نتم تصلوهم صبوق قبرلهم نتم زرقمهم مرقوهم نتم تصرفهم كعاد صليلهم متلح كان زوغ عكا تغلعيتون ملاسلو نزل منك زبلاي هب ገንዘብካ ካብ ዝወሰደውን መሊስካ ኣይትድለ ንኻልኦት ግበሩሎም ከምቲ ክገብሩልኩም እትደልዩ ንዝፈትዎም ጥራይ እንተፈተኹም ከመልኩም በረኸት ትቕበሉ ሓጥኣን እውን ንዝፈትዎም ይፈትዉ እዮም ጽቡቕ ንዝገበርልኩም ጽቡቕ እንተገበርኩም ከመልኩም በረኸት ትቕበሉ ሓጥኣን እውን ከምኡ ይገብሩ እዮም ጸላእትኩም ፍተው ጽቡቕ ግበሩሎም ክመልሱልና ከይበልኩም ኣለኩ ሽዑ ዓስብኹም ብዙሕ ይኸውን ደቂ ትልዑል ኣምላኽ ድማ ክትኮኑ ኢኹም